ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ጭቡጥ ዝኾነ ሓበሬታ ብዛዕባ ምዕባለታት ጽልዋ ናይ ኣሜሪካ ብደረጃ ዓለም ክንርኢ ኢና። ኣሜሪካ ጽልኢ ኣለካ፣ ንኣሜሪካ ስለምንታይ ኢኻ ከምቲ ትገብራ ዘለኻ ትብሉ ብዙሓት ሰባት ኣለኹም። ናይ ኣሜሪካ ኢኮኖሚ ፖለቲካዊ ጽልዋ ናታ ንነፍሲ ወከፍ ሰብ ብግሊ፣ ንነፍሲ ወከፍ ሃገር ኣብ ዓለም ዘላ ድማ ጽልዋ ኣለዎ። ስለዚ ነፍሲ ወከፍና ጥዑይ ኣእምሮ እንተለና ናይ ኣሜሪካ ኩነታት ክጸልወና ናይ ግድን ስለ ዝኾነ ብዛዕባ እቲ ምዕባለታት ክንፈልጥ ክንብገስ ኣለና። ኣብ ስራሕና፣ ኣብ ኢኮኖሚና፣ ኣብ ዓድና፣ ኣብ ሓዳርና፣ ኣብ ናብራና እውን ተራ ዘለዎ እዩ። ስለዚ ንኣሜሪካ ልዕሊ መራሕታን ልዕሊ ህዝባን የፍቅራን ይፈትዋን የከላኸለላ እየ ዝብል ናቱ ጉዳይ እዩ። እዚ ግን ካብ ነቲ ኩነታት እዚ ዝፈልጡን ቀጻሊ ካብ ዘንብቡ ዘለውን ገሊኡ ድማ ካብ መራሕቲ ኣሜሪካ ካብ ዓበይቲ ጸለውቲ ኣሜሪካውያን ዝመጽእ ሓቂ እዩ። ስለዚ ተተምሃርናሉ ዝበለጸ እዩ ንዓና ንመጻኢ ድልዋት ክንከውን። So ኣዝዩ ኣገዳሲ ብዛዕባ ህልው ኩነታት ምዕባለታት ናይ ጂኦፖለቲክስ ናይ ዓለምና ክንርኢ ኢና። ግዜ ከይወሰድኩ መጀመርያ በዚ ናይ ፕሬስ ብሪፊንግ ናይ ዋይት ሃውስ ዘጋጠመ ሕቶ ክንጅምር ኢና። Let's go. Please like ግበርዋ እዛ ቪድዮ። Russia and China, it seems like these two superpowers are teaming up now against the U.S. Why did President Biden let this happen? Peter. He has talked tough. He tried to pressure Putin and Xi to act right or risk their standing on the world stage. Does he see now that they don't care? I think if you ask a lot of Russians, they certainly care. I mean, this. So እታ ሕቶ እንታይ እያ ትብል፣ እንታይ ኢሉ ሓቲትዎ ኣሎ? ስለምንታይ እዩ መንግስቲ ናይ ኣሜሪካ ወይ ከዓ ናይ ጆ ባይደን ምምሕዳር ንራሻን ንቻይናን ከምዚ ዓይነት ጥቡቕ ዝምድና ንኽፈጥራ ዝሕግዝ ዘተባብዐን ዘሎ? በቲ ሓደ ንራሻ ኣብ ውግእ ጸሚድካ፣ ንቻይና ድማ ከምዚ ምፍርራሕ ዓይነት እናተጠቀምካ እቶም ኩሎም ጸላእትና ንኽተኣኻኸቡ ዓቢ ግደ ይገብር ኣሎ ኢሉ ምስ ሓተቶ መልሲ የብሉን ብርግጽ። ምኽንያቱ እቲ ዝክየድ ዘሎ ናይ ኣሜሪካ ብፍላይ ኣብዚ ናይ ጆ ባይደን ኣጋጢሙ ዘሎ ክስተት ንሕና ዘይኮና ኣሜሪካውያን ባዕሎም ዓቢ ስግኣት ኮይንዎም ከም ዘሎ ደሓን ኣብዚ ለንቀነ ኣሜሪካዊ ፕሬዚደንት ነበር ዶናልድ ትራምፕ ዝበሎ ንስምዓዮ። ካብ ጭቡጥ እንታይ ምዃኑ ድማ ክንርእዮ ኢና። So ካባ ኣዝዩ ኣገዳሲ ሓቂ ክንሰምዕ ኢና፣ ክንቅጽል ኢና ድማ very fast. Is crashing, inflation is out of control. Russia has joined with China. Can you believe that? Saudi Arabia has joined with Iran. China, Russia, Iran, and North Korea have formed together as a menacing and destructive coalition. Would have never happened if I were your president. Would So እንታይ ይብላ ኣሎ ዶናልድ ትራምፕ? ኣብዚ ቀረባ እዋን ዝካየድ ዘሎ እንተሪኢኹም እንተሰዊርኩምሉ ዲዛስተር ኢና ኣሜሪካ ይብላ ኣሎ። ምኽንያቱ ናይ ዶናልድ ትራምፕ ወይ ከ ናይ ብዙሕ ናይ ነዊሕ ፖለቲካዊ ኣካይዳ ናይ ኣሜሪካ ራሻን ሩስያን ቻይናን መሓዙት ክኾና ኣይትደልን እያ። የስ ምስ ሩስያ መሓዙት ክኾኑ ይክእሉን እዮም። ሪስፔክትፉል ዝኾነ ተጻባእነት ኣለዎም። ሩስያን ቻይናን ኮምባይን እንተኮይነን ግን ኣሜሪካ ዓቢ ጸገም ምዃኑ። ስለምንታይ? ሩስያ ዘይተኣደነ ባህርያዊ ጸጋታት፣ ነዳዲ፣ ጋዝ፣ ካልእ ኩሉ ጽልዋ ዘለዋ እያ። ልዕሊኡ ድማ ኒኩለራዊ ኣጽዋር ዘለዋ እያ። ቻይና በቲ ሓደ ሚሊታሪ ፓወር፣ ኢኮኖሚክ ፓወር እየን። ክልቲኤን እንተተሓዊሰን ንኣሜሪካ ሲሪየስ ብኢኮኖሚ ይኹን ብሚሊተሪ ቻለንጅ ክገብርዋ ከም ዝኽእሉ ይፈልጡ እዮም። ስለዚ ኩሉ ግዜ ናይ ኣሜሪካ ፖለቲካ ራሽያን ቻይናን ኣብ ንሓድሕደን እውን ምትፍናን ምትእማን ከም ዘይህልወን ምግባር እዩ ነይሩ። ነዚ ግን ጆ ባይደን ዝኽተሎ ዘሎ ኣይመሰለንን ወይ ከዓ ሕጂ ዘሎ ምምሕዳር ናይ ኣሜሪካ ጠቕላላ ኣይተረድኦን። ካልእ ኣብ ሃገራት ዓረብ ዝነበረ ናይ ምጉጅጃል ድማ ንኣሜሪካ ንነዊሕ እዋን ከም ረብሓ እዩ ነይሩ። ንኣብነት ስዑድ ዓረብ ምስ ኢራን ዘለወን ዝምድና፣ እዚ ኩሉ ግዜ ምትፍናን ስለ ዘለወን ኣብ መንጎን ኣብ ኩሉ ግዜ ኣብ ምብራቕ ማለት እዩ ሓይሊ ነይርዋ። ኣብዚ እዋን እዚ ጆ ባይደን ወይ ከም ምምሕዳር ናይ ኣሜሪካ ኣብ ናይ ራሽያ ዩክሬን ተኣሊኹ ስለ ዘሎ ኢራን ምስ ቻይና ተዓራሪኻ ኣላ። ስለዚ ጽቡቕ ዝምድና ስለ ዘለወን እቲ ጽልዋ ናይ ኣሜሪካ ድማ ክጎድል እዩ። ስለዚ ብሓበራዊ ስራሕ ክገብራ ኢራን፣ ኢማራት፣ ስዑድ ዓረብ፣ እዚኣተን ኩላተን ተን ሃገራት፣ ተን ሓያላት ናይ ሃገራት ዓረብ ዝበሃላ ጽቡቕ ዝምድና ኣለወን። ኣብ ልዕሊኡ ድማ ሰሜን ኮርያ፣ ቻይና፣ ነቲ ሰሜን ኮርያ እውን ኒኩለራዊ ሓይሊ ዘለዋ ምስ ቻይናን ሩስያን ብቐረባ ትዋሳእ ኣላ። Never have happened. Nor would Russia attacking Ukraine have happened. All of those lives would be saved. All of those beautiful cities would be standing. Our currency is crashing and will soon no longer be the world standard, which will be our greatest defeat, frankly, in 200 years. There will be no defeat like that. That will take us away from being even a great power. If you took the five worst presidents in the history of the United States and added them up, they would not have done near the destruction to our country as Joe Biden and the Biden administration have done. ዓለምና ብኣርቲፊሻል ኢንተሊጀንስ፣ ብብሎክቼን ቴክኖሎጂ፣ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን፣ መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you. So እንታይ ይብል ኣሎ ዶናልድ ትራምፕ? እቲ ዘሎ ኣካይዳ ናይ ፖለቲካዊ ምንቅስቃስ ወይ ከዓ መርሕነት ናይ ኣሜሪካ ዝኽተሎ ዘሎ ንኣሜሪካ ብቁጠባ ከምኡውን እቲ ዶላር ናታ ዓቢ ጽልዋ ካብቲ ዝነበሮ ዶሚኒየንት ኢኮኖሚክ ፓወር ዝነበሮ ነቲ ዶላር ናታ በቲ ትኸዶ ዘላ፣ ብፍላይ ኣብ ዩክሬን ትኽተሎ ዘላ ናይ ራሽያ ዩክሬን ውግእ እሞ እገዳ ኣብ ልዕሊ ራሽያ እቲ ገንዘብ ብዶላር ሒዛቶ ዝነበረት ኩሉ ምስ ደቀስዎ ወይ ፍሪዝ ምስ ገበሩ፣ ኣብ ልዕሊኡ ድማ ካብቲ ፋይናንሻል ስዊፍት ሲስተም ዝበሃል ናይ ፋይናንስ ስለ ዘነጸልዋ፣ ኩለን ሃገራት ካልኦት ምስ ኣሜሪካ ጸገም ምስ ኣጋጥመን እዚ ብድሆ እዚ፣ እዚ ጸገም እዚ ከጋጥመን ምዃነን ብንጹር ኮይኑለን ስለ ዘሎ ካልእ ምርጫታት የናድያ ኣለዋ። ከም ውጽኢት ናቱ ድማ እዚ ሕጂ ንሪያ ክትከውን እያ። ስለዚ ኣሜሪካ ኣብ ኣዝዩ ኣሰካፊ ኩነታት ከም ዘላ ካብ መራሕታ ንሰምዖ ኣለና። ሕጂ ድማ ብዛዕባ ጂኦፖለቲክስ ንስማዕ። War in Ukraine. Who is winning the war in Ukraine? And victory is measured in many ways, not just in terms of territory, but also the political goals that each side strikes. Tonight, we want to tell you about Russia's wins. Russia has one more buyer of oil, and that buyer is Japan. And this is a very, very significant turn, a big win for Russia, a big blow to the West. You see, Japan is a close ally of the US. Japan So እንታይ ኣጋጢሙ ኣሎ? ኣብ ዝሓለፈ እዋናት እዚ ኸዓ ኣብቲ ናይ ንራሻ ኣመና ንምንጻል ኣብ ዝተገብረ ናይ ምዕራባዊ ብፍላይ ብኣሜሪካ ዝድረኽ ዘሎ ከይዲ እንታይ ገይሮም? ነዳዲ ካብ ራሻ ንኸይግዛእ ንኩለን ሃገራት ከልኪሎመን ነይሮም። ስለዚ ሕጂ እንታይ ኣጋጢሙ? ኤውሮጳ ብፍላይ ሓደ መርገጽ ካብዚ ንላዕሊ ንራሻ ነዳዲ ከይትገዝኡ ኢሎም ነይሮም። ጃፓን እቲ ቀንዲ መሳርሕቲ ናይ ኣሜሪካ ድማ ነዚ ውዑል ኣሜሪካን ኤውሮጳን ዘውፅኦ ጥሒሳ ካብ ሩስያ ነዳዲ ክትገዝእ ጀሚራ ኣላ። ክትገዝእ ጀሚራ ጥራይ ዘይኮነሲ ካብቲ ዘውፅእዎ ዋጋ ንታሕቲ እውን ክትገዝእ መሪፃ ኣላ። እዚ እንታይ ማለት እዩ? እቲ ኣሜሪካ ትቦ ዘላ መርሕነት ከምኡውን ኤውሮጳ ዝቦ ዘሎ መርሕነት ካልኦት ሃገራት ክኽተልዎ ድሌት ከም ዘይብለን ረብሓ ናተን የቐድማ ኣለዋ። ህንዲ ቅድሚ ሕጂ ነቲ ዝነበረ ጥሒሳ ክትገዝእ ምስ ኤውሮጳን ምስ ኣሜሪካን ጽቡቕ ዝምድና ዘለዋ ህንዲ ክትጥሕሶ መሪጻ፣ ቻይና ክትጥሕስዎ ተራእዮም። ሕጂ ድማ እታ ቀንዲ መሓዛ ኣሜሪካ ዝነበረት ጃፓን ነቲ ዝነበረ ውዑል ጥሒሳ ረብሓ ከተቐድም ጀሚራ ኣላ። እዚ ድማ እዚ ስዑድያ ነዳዲ ናታ ብናይ ቻይና ባጤራ ክሸጦ ትሓስብ ኣላ። ካልኦት ኩለን ሃገራት ኣሜሪካ ትቕይዶ ዝነበረት ሕግታት እናጠሓሳ ነናተን ረብሓ ከውሕሳ ይጅምራ ኣለዋ። እዚ ድማ ድኽመት ኣብ መርሕነት ናይ ኣሜሪካ እዮም ዝብልዎ ዘሎ ኣሜሪካውያን። Joined the West in sanctioning Russia. And now the same Japan has እዚ ማለት ድማ ዓቢ ፖለቲካውን ኢኮኖሚካውን ዓወት ንፑቲን ናይ ራሽያ ማለት እዩ። ምኽንያቱ ከተነጽላ ዝሓሰብካ መሊሳ እናሓየለት ክትመጽእ ከላ ካብዚ ዝኸፍእ ስዕረት decided to buy Russian oil. Japan stopped short of sanctioning Russian oil and gas, and now it wants to buy cheaper Russian oil. This is a setback to America's plans of containing Russia. And to add insult to injury, Japan is buying Russian oil above the Western price cap. Who is winning the war in Ukraine? ከርማ፣ ኢንፋክት እተ ጃፓን ዝገዝእዎ ዘለዉ ኢቭን ልዕሊ እቲ ንሳቶም ገይሮሞ ዘለዉ ከይዳ እያ እቲ ዋጋ ትገዝእ ዘላ ይብሉና ኣለዉ። ብኻልእ ኣዘራርባ ኣሜሪካ ንነዊሕ ዘበን ካልኦት ሃገራት ንረብሓ ክትጥቀመለን ጸኒሓ። ኣብዚ እዋን እዚ ግን ሃጓፍ ናይ መርሕነት ስለ ተርኢ ዘላ ካልኦት ሃገራት ናይ ኣሜሪካ ትእዛዝ ክሰምዑ ይደልዩን እዮም። ኣብዚ ቀረባ እዋን ካልእ ነዊሕ ትንትን ዝበለ ካብ ጸሓፍ ንውሕ ዝበለ ቪድዮ ክቕርበልኩም እየ። ምናልባት ኤውሮጳውያን ዝኸድዎ ዘሎ ኣንጻር ኣሜሪካ ኣብዚ ቀረባ መዓልታት ምናልባት ሪኢኹሞ እንተኮይንኩም፣ ናይ ፈረንሳ ፕሬዚደንት ንቻይና ከይዱ ድሕሪ ሕጂ ንኣሜሪካ ንዶላራን ዘለዎም ዕብለላ ክንጥንቀቐሉ ኣለና። ኣሜሪካ ንረብሓ እያ ትኸይድ እምበር ንሕና ኤውሮጳ ግዳይ ናይ ረብሓ ናይ ኣሜሪካ ኣብ ዘየድልየና ውግን ፖለቲካዊ ሕንፍሽፍሽን ክንሳተፍ የብልናን ክብል ተዛሪቡ። ብዙሕ ጫቕጫቕ ከብል ቀንዩ። እዚ ድማ ብኩለን ሃገራት ንኣሜሪካ ዝገጥማ ዘሎ እዩ። እዚ ብፖለቲካዊ መዳይ ክረአ ከሎ ክኸውን ከሎ ቻይና ትኽተሎ ዘላ ኢኮኖሚካዊ መዳይ ከ እንታይ ጽልዋ ክህልዋ እዩ? ካብዚ ክኢላ እስከ ንስማዓዮ ሕጂ። So the Brazil-China summit that happened a week ago, where a lot of Brazilian executives went to China and had a very deep set of dialogues, but they also signed a ton of agreements on trade and also in some of those cases, the trade being done in non-US dollar denominated currency, is worth noting as being that if the US does continue to push for deglobalization, we can only leverage our side of So ናይ ብሓቂ እንታይ ዝብል ዘሎ ኣብ ዝሓለፈ እዋናት ኣብዚ ዓመት እዚ 2023 ብዙሕ ምዕባለታት እዩ ዘሎ። ሩስያን ብራዚልን ቻይናን በብባጤረን ክነግዳ ተሰማሚዐን ጥራይ ዘይኮነ ኣብዚ ቀረባ ዝሓለፈ እዋናት ሓድሽ ፕሬዚደንት ናይ ሩስያ፣ ናይ ብራዚል ይቕረታ፣ ምስ ብዙሓት ኢኮኖሚካዊ ዲፕሎማትስ ናቱ ንቻይና ከይዱ ብዙሕ ውዑልን ብዙሕ ስምምዕን ገይሩ ኣሎ። ድሕሪ ሕጂ ስለምንታይ ኢና ብናይ ኣሜሪካ ባጤራ ብናይ ኣሜሪካ ዶላር ንግዲ ንገብር ክሳብ ሕጂ ዘይርዳእኒ ብምባል ቫይራል ዝኾነ መሰጅ ዘርጊሑ ቀንዩ። ስለዚ ብዙሓት ትካላትን መንግስቲ ናይ ቻይና ምስ መንግስቲ ናይ ብራዚል ዝገብሮ ዝምድና ብናቶም ባጤራታት ክኸውን ናቶም ሪዘርቭ ሲስተም ንኸተኣታትዉ ተሰማሚዖም ኣለዉ። እዚ ዓቢ ጽፍዒት ንመንግስቲ ኣሜሪካ ጥራይ ዘይኮነ እቲ ጸገም ካልኣይ ክፋሉ እዚ ክኢላ ረቂቕ ዝኾነ ትንተና እዩ ዝህብ ዘሎ። እዚ እቲ ሓደ ጂኦፖለቲክስ ዝገብሮ ዘሎ ክኸውን ከሎ ኣሜሪካ ትኽተሎ ዘላ ኸኣ ንስማዓዮ። They also signed a ton of agreements on trade, and also in some of those cases, the trade being done in non-US dollar denominated currency, is worth noting as being that if the US does continue to push for deglobalization, we can only leverage our side of those relationships. China will continue to make investments, continue to develop trade, and continue to develop really deep tie-ins with countries around the world from a resource perspective, from an economic So ኣሜሪካ በቲ ሓደ ወገን ንውሽጣ ካብዚ ግሎባላይዜሽን ካብዚ ናይ ዓለም ወፂኣ ኣብ ናይ ዓዳ ጥራይ ከተተኩር ትሓስብ ኣላ። ዶናልድ ትራምፕ ዝኽተሎ ዝነበረ ሜላ እውን እዩ እዚ ብዙሕ ግዜ ዝብሎ "Make America Great Again" ዝብል ዘሎ። So እዚ ወላ በዚ እንድሕር ከድና እውን ይብል ኣሎ እዚ ክኢላ፣ እንታይ ይብል ኣሎ? በዚኣ መንገዲ ተኸድና እውን ቻይና በንጻሩ ንምስ ሙሉእ ዓለም ንግዲ ናታ እናዓበየ ይኸይድ ኣሎ። እቲ ፕሮፖርሽን ናይ ትሬድ ድማ ዝለዓለ ጽልዋ ኣለዎ። ዓለም ድማ ምስ ሓደ ሃገር ትነግድ እንተላ ሃገራት ኩሉ ግዜ ባጤራ ናይቲ ሃገር እምበር ናይ ኣሜሪካ ኣይኮነን ከገድሶም። ስለዚ ምስ ቻይና ዓቢ ንግዲ ክህልዎም ከሎ ሃገራት ባጤራ ናይ ቻይና ከም ሪዘርቭ ካረንሲ ክጥቀምሉ ክጅምሩ እዮም። ምክንያቱ ካብኡ ስለ ዝገዝኡ ናይ ቻይና ባጤራ ይከድልዮም። ስለዚ ዋላ እኳ እቲ ኣሜሪካ በቲ ካልእ ብዙሕ ነገራት ጽልዋ እንተለዋ እቲ ንግዲ ንሰን ምስ ሃገራት ኣፍሪቃ ትገብሮ ንኣብነት ኤርትራ ድዩ ኢትዮጵያ ድዩ ሱዳን ድዩ ካልእ ሃገር ኬንያ ድዩ ሳውት ኣፍሪካ ድዩ ምስ ኣሜሪካ ብርቱዕ ንግዲ እንተዘይብሎም ምስ ቻይና ከዓ ዝዓበየ ንግዲ እንተለዎም ናይ ቻይና ባጤራ ይከድልዮም ንመጻኢ። እዚ ድማ ነቲ ናይ ዶላር ዕብለላ መሊሱ ከዳኽሞ ይኽእል፣ ነቲ ናይ ቻይና ዕብለላ ድማ ክሕይሎ ከም ዝኽእል ይዛረብ ዘሎ። Economic perspective, and ultimately the leverage will sit with them on what currency folks are going to trade in. So, you know, what we're seeing with the China-Saudi discussion around the petro yuan, which doesn't seem to be really a standard thing yet, but we're starting to see inklings of some deals happening in yuan, but it's more related to the depth of the Chinese trade relationship with all these nations around the world. So the more we kind of, as the US, think we want to deglobalize and reduce our trade relationships with other nations, the more, you know, we're out of the way and allowing China to do that. I think it's worth observing that the Chinese economy will So ኣብ መወዳእታ እንታይ ዝብል ዘሎ እቲ ጸገም ብካልኦት ሃገራት ዝመጽእ ዘሎ ጥራይ ዘይኮነስ እቲ ኣሜሪካ ትኽተሎ ዘላ ዲፕሎማሲ ብደረጃ ዓለም ማለት እዩ እሱ እውን ጽልዋ ከም ዘለዎ መጠን ቻይና ንግዲ ናታ እናሓየለ ዝኸደ ብመንጽሩ ድማ ነዳዲ ብካልእ ባጤራ ኢራን ናታ ነዳዲ ብናይ ቻይና ባጤራ ክሸጦ ተጀሚራ ወይ ከዓ ምስተን ሃገራት ብናተን ባጤራ ክሸጠለን ተጀሚራ፣ ስዑድያ ከምኡ ተጀሚራ፣ ኢማራት ከምኡ ተጀሚሮም፣ ሩስያ ከምኡ ተጀሚሮም። ስለዚ ናይ ዶላር ጠለብ እናጎደለ ክኸይድ፣ ዶላር ድማ እቲ ዝዓበየ ኣፅዋር ናይ ኣሜሪካ እዩ ንቁጠባ ናይ ዓለም ኮንትሮል ንምግባር። ስለዚ ሓደ ዓቢ ብድሆ ኣጋጢምዎም ኣሎ ኣብዚ መድረክ እዚ። ሕጂ እዚ ጥራይ ግን ኣይኮነን፣ ካበይ ዝመፅእ ዘሎ እዚ ኩነታት? እዚኣ ናይ መወዳእታ ቪድዮ እያ። ንሳ ድማ መርሕነት ናይ ቻይና ክሳብ ክንደይ ገይም ናቱ ሓያል ምዃኑ፣ ክሳብ ክንደይ ብርቱዓት ምዃኖም ካብ ካልኦት ዘይኮነ ካብ መራሕቲ ኣሜሪካ ክዛረቡ ከለዉ ንስማዕ እዮም። ምክንያቱ መርሕነት ናይ ቻይና ዓቢ ገይም ንነዊሕ ዝኣንፈተ ዕብለላ ናይ ዓለም ኣብ ነዊሕ እዋን ዘተኮረ እዩ ዝገብር ዘሎ። ንስማዕ እዮ ድሓን። ብዛዕባ መራሒ ናይ ቻይና ክዛረብ ከሎ። President Xi is a brilliant man. How smart is he, could you tell? These are top of the line people at the top of their game. Our guy's not top of the line. Never was. If you went all over Hollywood to look for somebody to play the role of President Xi, እንታይ ይብል ኣሎ? ኣብዚ ቀረባ እዋን ዝተገበረ ኢንተርቪው እዩ እዚ። መርሕነት ናይ ቻይና ክሳብ ክንደይ ብቅዓት ኣለዎ ክብሎ ከሎ፣ መራሕቲ ናይ ቻይና ብፍላይ እቲ ፕሬዚደንት ዢ ጂንፒንግ ዝበሃል መስለኒ፣ ሽሙ ኩሉ ግዜ ኣይታብየኒ። ንሱ ብሪልየንት ጥራይ ዘይኮነስ ኣብ ቶፕ ናይ ጌም ናቱ እዩ ዘሎ እዩ ዝብል ዘሎ። ብካልእ ኣዘራርባ መራሕቲ ናይ ኣሜሪካ ብፍላይ ጆ ባይደን ኣብዚ እዋን እዚ ናይ ኣእምሮ ፀገም ኣጋጢምዎ ዳርጋ ብዙሓት ሰባት ከም መፃወቲ መላ ይጥቀምሉ ኣለዉ ጥራይ ዘይኮነሲ ብተደጋጋሚ ዘረቡ ዘይጥሙር እናኾነ ይመፅእ ኣሎ። በንፃሩ መራሕቲ ናይ ቻይና፣ መራሕቲ ናይ ሩስያ ኣብቲ ፖለቲካዊ ጌም ንነዊሕ ዝፀንሑ ተመክሮ ዘለዎም፣ ከምኡ ድማ ስልጣኖም ንነዊሕ ውሑስ ስለ ዝኾነ ናይ ነዊሕ መደባት ኣውፂኦም ስትራተጂ ክሕንፅፁ ዝኽእሉ ምዃኖም ይዛረብ ኣለዉ። ስለዚ እዚ ፕሬዚደንት ዢ ናይ ቻይና ኣዝዩ ሓያል ምዃኑ ዶናልድ ትራምፕ ተመክሮ ናቱ ክገልፅ ክንሰምዖ ኢና። Went all over Hollywood to look for somebody to play the role of President Xi. You couldn't find it. There's nobody like that. The look, the brain, the whole thing. We had a great relationship. When he first came to Mar-a-Lago, it was so organized by them and by us, but by them. Very boom, boom, boom. Gee, how did the Yankees do last night? Oh, that was a wonderful. They don't care. I said, do you ever go to a Broadway play? I'll take you to one. He goes, no. This is business. These aren't game players, right? I like it. You have no life, but that's what he likes. But our meeting was supposed to take 15 minutes. It took 4 hours. We got along so well. There was a great chemistry we had. Great. We talked about everything. So እንታይ ዝብል ዘሎ? ኣነ ተመክሮ ናተይ ምስዚ ፕሬዚደንት ናይ ቻይና ክሪኦ ከለኹ ፕሬዚደንት ሺ ኣዝዩ ኣብ ዕላምኡ ዘተኮረ፣ ንካልእ ሃጠው ቀጠው ጌም ገለ ከምዚታት ግዜ ዘይብሉ፣ ህይወት እውን የብሉን ብዙሕ፣ ግን እቲ ስራሕን እቲ ቢዝነስን ኣዝዮም ብኣተኩሮ ሰርሕሉ ዘለዉ፣ ኣብ ቶፕ ኦፍ ደ ጌም ዘለዉ እዮም እዩ ዝብል ዘሎ። ብዙሓት ክኢላታት እውን ከም ዝብልዎ ኣዝዩ ስማርት ፊሎዞፊካል ሰብኣይ ምዃኑ ካብ ፕሬዚደንት ትራምፕ ዘይኮነስ ካብ ካልኦት ሓንቲ ዓባይ መፅሓፍ The New World Order ትብል ወይ ከዓ Changing World Order ትብል ብሬይ ዳሊዮ ዝተፃሕፈት መፅሓፍ ራእይዋ። ኣብኡ ክገልፆ ከለዉ ከምኡ እዩ ዝብል፣ ሪሊ ስማርት ዝኾነ ሰብ፣ ናይ ነዊሕ ራእይ ዘለዎ፣ ኩሉ ኣካይድኡ ድማ ብጥንቃቐ ዝገብር ሰብ። ስለዚ ከምዚ ዓይነት ሰብ ኣብ ደረጃ ዓለም ክዋሳእ ከሎ፣ በንፃሩ ድማ ኣሜሪካ ብውሽጣዊ ነገራታት ትተሓማመስ ዘላ፣ ብፖለቲካ ትተሓማመስ ዘላ፣ ኣብ ደረጃ ዓለም ድማ ብኩሉ መዳይ ፅልዋ ዘጋጥማ ዘሎ፣ ቀሊል ክኸውን ኣይኮነን እቲ መስርሕ። እዚ ክብል ከለኹ መወዳእታ ዓለም ማለት ኣይኮነን። This is going to be ንብዙሓት ሃገራት ናይ ዓለም እቲ ዝበለፀ ግዜ ሓቂ ንምዝራብ። ምክንያቱ ኣሜሪካ ዝዓብሊላቶ ትኸይድ ዝነበረት ኩነታት ንነዊሕ ዓመታት ርኢናዮ ኣለና። ብዙሕ ፀገም፣ ብዙሕ ሽግር ንካልኦት ሃገራት እዩ ነይሩ። ስለዚ ነዚ ሃጓፍ እዚአን ሃገራት ኣፍሪካ እንተተጠቂመናሉ እቲ ዝበለፀ እዩ። ብግልና ድማ it's going to be one of the most interesting ኩናት ዓለም ተደይመፅዩ፣ I'm sure ከዓ ነቲ ነገራቶም ክኣልይዎ ኢለ እየ ዝኣምን። ምክንያቱ ቻይና ኩናት ናይ ዓለም ኣየርብሓን እዩ። ምክንያቱ ኣብቲ ትንስኣሉ ዘላ ግዜ ስለ ዝኾነ ኩናት ንኸየጋጥም ኩሉ ዝከኣላ ክትገብር እያ። ከምኡ ድማ ኣሜሪካ ኣገይን ውግእ ክመፅእ ከሎ ንክልቴን ቀንዲ ክሃስየን ምዃኑ ስለ ዝፈልጣ ጥንቃቐታት ኣለወን እዩ። ኣብቲ መርሕነት ናይ ኣሜሪካ ዝረአ ዘሎ ሃጓፋት ፀገም ክፈጥር ይኽእል እዩ። መይቢ ብዙሕ ስግኣታት ኣሎ እዩ ብዛዕባ ሳልሳይ ኩናት ዓለም ከመይ ከመይ ክኸይድ ይኽእል። እንተደሊኹም ክቕርበልኩም ይኽእል እየ። ብዙሕ ሓበሬታ ኣኪበ ኣለኹ ብዛዕባኡ፣ ግን ንሰባት ኣብ ስንባደን ገለመለን ክእቱ ስለ ዘይደሊ እምበር ከጋጥም እዩ ማለት ኣይኮንኩን፣ ግን ኣሎ እዩ ንዑ ዘንፍት እውን። So እዚ ሓበሬታ እዚ ካብ ቶፕ ኦፍ ደ ጌም ዘለዉ ሰባት ዝመፀ እዩ። ሰሚዕኩም ምስ ኩነታትና ገንዘብ ክንሕዝ ኣለና፣ ኣካይዳና ክንዕሪ ኣለና፣ ኩነታትና ከነስተኻኽል ኣለና፣ ኣይንገራህ ኣይንዓሹ ክብል ኢለ። ተፈቲኹማ ላይክ ግበርዋ፣ ናብ ካልኦት ንክትበፅሕ ድማ ኣመሓላልፎ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ፣ ፅፅቡቑ። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንክትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.